زي دمت مدرخ إرتراويانيو دمت مدرخ بوانقوة تغرينيا سولوس عربن سنبتن بقوزات رأي إرترا كاب ساعة شمونتك ساب ساعة الشعر تمشت عب حتير معبل بعسرت حموشتشحن كنت 245 كيلو هرتز وعب عسرت تشعر متر باند كمون فنوانا بساتلايت عب نايل سات 24 ساعات بعسرت حدا شحن 678 ميجا هرتز عب بولاريزيشن فيرتيكال ديمقراسيا ولود ان مرقات ناب إرتراز فنو مدب راديو إرتراويانيو زي دمت مدرخ إرتراويانيو سلامتنا أبزلكم متقبلوا زخبركم سمعت راديو مدرخ أمنا لهم سولس حمشت الطريف فنونا تنتانا زنا حتتا كلام حتت كمون مدمل سن حتتاتكم حيزنا إنا قريبنا زلونا كدمينا مدبات مسقارنا كان على توزينا كان قدم سلام كميت أنحكم زي خبركم سمعتي زينا أنه بقدم نتارستاتهم زي راديو دمت مدرغيو أبتي بإثيوبيا توريرو زولون مريتها بزات إرترا أمانغو مسليا زوافرو أهدوتات كلتين هاجرات ببقزيو زخصت برتا وقلنا تيغتسل علوم مكوناتن عبارات مدبر تعليم سوا عبد الواحد عمتا بزكاد ودقسن ناي مزنقع مدبن سلسة دك أنسيتهم هارو وارسايك قالو تقطو عمت وريدوان أمس قارتم ناب سدت زنبحو إرتران توافيروم زلو قال العلوت وتهدران حلبتها قرنا مرببات سرحهم يسبحو كم زلو تقليتهم منقسي إرترا بسلسة الرياب كابتات أخرين علاقة عربين عبالات تاب مونفارن علالي خون نسرح التأكب من أسيات كبتنو إلوم أرستات يخون كتكاتولت أن حكم زرزراتو دم ما يسعى أبتي بإثيوبيا توريرو زولون مريتها بزات إرترا أمونغون سليا زوافرو أهدوتات كلتين هاجرات ببقزيو زخصت برتا وقونت يغتسل كم زلون مجتاتنا كابت كبابياك الحمون أب ساعتاتو قحتاناي 31 تحساس كلتشن 15 أب كوابي دم بحمبرتي نايباد مان سللا أب لعلي زتوافرت أهدو حيلتات مكلغ الإرترام كاب سرايت إثيوبيا هندبتاو متقعت دحر مكيادو نحد ساعات غتسأل من وقت تقسي كم ترايم كم تعبينو هيوت زاقيت زيتنات أرقطرو التهدرات كاب كلتيو وغان تفيو كم زلو كفلت تخيلهم أبت كبابي كم زعين التريو خقات من فلما كم زي كونا زردو مجتاتنا منقصات كلتين هاقراتنا توم تريو تاتا ملكيتوم زغان حبريتا كبو كم زي مرت يردوم أما فارق التشن 15 ون أبت كبابي تما سالقجتنا أستاد كلتا ساعتات كم تقايدة زخاخرو مجتاتنا أبتنا شعو قجت بركت زبالة سبعو كساراتات كم سعبي غنزبوم بمسارت ناي موداتن كيادن وسانه كوميشن دوب إرترا إثيوبيان بعدما مريتها وجزات إرترا مخانو تنتصيرو اندعلوه إثيوبيان توسان رقيت أو تحدرون من محدراون تحت قرطي أبت كباب تعسك كم زلا يقلات أب إرترا ديمقراسيا ولوطيك نجزك على ساكاب زلوا بوليتيكان ودباتن تنقساستن تنزبز حاوسانه كوميشن دوب كخبرن إثيوبيا كابتوري رحيزاتو زلا مريت إرترا كتوصن كم زقبا أب علاماتاتن سفيروم كاب زلو متكلات كم زغن زفلت كوينون استكبراو كسع زي كونا منقسي إرتران قد يبادم كم مخنيتان داتقسن أب تاقر كغتسل زداليو تهدراوي محدران بارنتاو مزمزان مخنين مقبارو عدل كم زلو يزراب منقسي إرتران تمس إثيوبيا أي عرفان زبلو قداي كم مخنيتان داو قره نديمقراسيا لوط إذا استفهل بوليتيكا معبالة أب إرترا بايتا كيركب بزكالو يتسعت بملاو أقرام حبرسب عالم بحفشة أو حاست مع الجرس دما بفلاي وسان دوب كوميشن كخبرن كتكبرن انت تبقيسن منقسي إرترا تقداي مخنيو زرا قدو زلو زبيتاو مقزاتي كبقا علعل تقولو كم زلئم نقداي دوب إرترا إثيوبيان بقربات زكاهاتلو تنتنت بوليتيكا زقلتهم مكوناتن أبلاتن مدبر تعليم سوا عبد الروحد عمتا بزكاد ودقسن ناي مزنقع مدبن
ሰለስተ ደቂ ኣንስትዮ ተምሃሮ ዋርሳ ይከኣሉ ናይ ራብዓይ ብርጌድ ጾታዊ ዓመፅ ከም ዝወረደን ምንጭታትና ሓቢሮም እተን ናብቲ ናይ ምዝንጋዕ መደብ ብሓይሊ ተፀዊዐንን ተወሲደንን ብሓለፍትን ዓለምትን ዝተዓመፀ ደቂ ኣንስትዮን ኩነታትን ኣብ ሓደጋ ከም ዘሎ ዘመልከቱቶም ምንጭታት ብፍላይ ሓንቲ ካብተን ግድያት ዝወረደ ሃስያ ርኡይን ከቢድን ብምንባሩ ኣብ ሆስፒታል ሰዋ ሕክምናዊ ረድኤት ከም እተገብረላ ኣፍሊጦም ነቲ እዚ ሓላፍነታዊ ተግባር ዝፈጸሙ ሓለፍቲ ከም እትቀይዱ ይግለጽ እኳ እንተሎ ከም ልሙድ ብሸፍኖ ክዳቐስ ከም ዝኾነ ይዝመት ኣብ ፈለማ ኣዋርሕ ናይ 2015 ሓንቲ ተምሃሪት ሃገራዊ ማእከል ሞያዊ ስልጠና ሰዋ ሃማሞስ ካብ ስድራን ዝመጸ መልእኽቲ ክትቅበል ናብ ቀጽሪ 4ይ ክፍለ ሰራዊት ኣብ ዝበጽሐትሉ ተዓሚጻ ከም እትቐትለት ዝዘኻኸሩ ምንጭታትና መዳቐስትን ሓዝትን እታ ግዳይ ሓበሬታ ከየምልቓ ብዝብል ሻቡ ናብቲ ብሓድሽ ማዓስከር ዝፍለጥ ቤት ማእሰርቲ ከም እተወስዳን ንስድራታ ግዳይ ድማ ጓሎም ብወቕዒ ልቢ ምሟታ ከም እተነግሮምን ይሕብሩ ኣብ ልዕሊ ተምሃሮ ቤት ትምህርቲ ዋርሳ ይከኣሎ ብላዕሎት ሓለፍትን ዓለምትን ዝፍጸሙ ኣካላውን ጾታውን ዓመጻት ኣብ 2015 ብዝተዓፀፈ ናህሪ ከም ዝያዱ ዝሓበሩ ምንጭታትና ከም ሳዕቤኑ ኣብቲ ዓመት ካብቲ ማዓስከርን ቤት ትምህርትን ኣምሊጦም ናብ ጎረቤት ሃገር ሱዳን ናይ ዝኣቶም መንእስያት ቁፅሪ ኣዝዩ ከም ዝያደ ብምርዳእ ብ13 ሚያዝያ 2015 ምስ ሃይማኖታዊ በዓል ፋሲካ ተደሪቡን ዝተኻየደ መመረቕታ ዙርዮኦም ከም ሽፋን ተጠቒሞም ምስ ገለ ዓለምቶም ኣብ ሓደ እዋን ናብ ከሰላ ዝሃደሙ 290 ኣባላት 28 ዙርያ ዝቐረበ ኣብነት ናይ ተሪኦ ከም ዝኾነ ኣስሚሮምሉ ኣብ ምስግጋር ቶም ናብ ስደት ዘምርሑ ኤርትራውያን ተዋፊሮም ንነብሶምን ግደፍን ምንጭ ልዑል ኣታው ዝኾኑ ዘሎ ገለ ላዕሎት ወተሃደራውያን ሓለፍቲ ሃገርና መርበባት ስርሖም የስፍሑ ከም ዘለዉ ይግለጻሎም ኣብዚ እዋን እዚ እቶም ወተሃደራውያን ሓለፍቲ ድልዱል ናይ መጓዓዝያ ኣገልግሎት ብምቕራብን ናይ መጻንሕን ምውፋርን ትሕቲ ቅርጺ ብምውዳድን ንመስመር ቃሩራ ፖርት ሱዳን ከም ቀንዲ መሰጋገሪ ክጥቀሙሉ ይረኣዩ ከም ዘለዉ ዝፍለጥ ኮይኑ ንጎርጉስም ሆቴል ከም ውሕስ መጻንሒ መራኸብን መበገስን ቦታቶም ክሰግሩ ልዑል መጠን ገንዘብ ዝኸፍሉ ዜጋታት ገይሮም ሓዚኦም ከም ዘለዉ ተሓቢሮም እዚ ተግባራት እዚ ካብቲ ዝደቃቐ ዝርዝራት እዚ ሓልፎ መንግስቲ ኤርትራ ዝተኸወለ ከም ዘይኮነን እቲ ሆቴል በቶም ወተሃደራውያን ሓለፍቲ ማሕደር ከም ዘሎን ዘመልከቱ ምንጭታትና ካብ ኣስመራን ካልኦት ዓበይቲ ከተማታትን ሃገር ናብ ሱዳን ክሰግሩ ዝህቁም ዜጋታት ምስ ወከልትቶም ወተሃደራውያን ሓለፍቲ ተረኺቦም ምስ ተዘራረቡ ቁፅሪ ሰሌዳን ናይ ሓይልታት ምክልኻል ኤርትራ ብዝኾና መካይን ተጻዒኖም ናብ ጎርጉስም ሆቴል ከኣትዉ ከም ዝግበር ሻቡ ብመንገዲ ቃሩራ ኣቢሎም ናብ ፖርት ሱዳን ምስ በጽሑ ድማ $6,000 ኣሜሪካ ናብ ኢድቶም ወተሃደራውያን ሓለፍቲ ከም ዝኣትዉ ኣፍሊጦም እቲ መስመር ካብ ዝኾነ ወገን ተጻብኦ ከይመጹ ቀጥታዊ ጽልዋ እቶም ላዕሎት ሓለፍቲ ከም ዘለዎ ዘገንዘቡ ምንጭታትና ብ10 ታሕሳስ 2015 10 ሰባት ጽዒና ነቲ መስመር እትጥቀም ዝነበረት ዳፍ ዝዓይነታ ዕጹውት መኪና ብኣሃዱ ሓለዋ ዶብ ኤርትራ ኣብ ዝተቐየረትሉም ካብቶም ወተሃደራውያን ሓለፍቲ ሻቡ ቴሌፎን ተደዊሉ እታ መኪና ምስ ሒዛቶም ዝነበረት ሰባት ሻቡ ክትልቃቕን ጉዕዛኣ ናብ ፖርት ሱዳን ዳግም ከይሳነኸልን ነቲ ኣሃዱ ከም እተሓበራም ኣማሲኡ ድማ እታ ዝሰግሩ ሰባት ሒዛ ዝነበረት መኪና ጉዕዛኣ ብሰላም ከም ዝዓመታ ረዲኦም እግደፍ ኣብ ንግድን ምስጋር ደቂ ሰብ ብምስጢር ይሰርሕ ከም ዘሎ ዝፍለጥ ኮይኑ ብፍላይ ብመንገዲ ላዕሎት ወተሃደራውያን ሓለፍቲ ዘካይዶም ወፍርታት ልዕሊ ካልእ እዋን እንዳተጋህዱ ይመጹ ከም ዘለዉ ይዝሕበር ምርማር ጉጅለን ጉዳይ ኤርትራን ሶማልን ሞኒቶሪንግ ግሩፕ ኣብ 2014-15 ጸብጻቦ ኣስፊርዎ ከም ዘሎም መንግስቲ ኤርትራ ክሳዕ ማእከላይ ባሕሪ ኣብ ዝርጋሕ መርበብ ንግድን ምስግጋርን ደቂ ሰብ ብምስጢር ይሰርሕን ልዑል መጠን ገንዘብ የኽዕብትን ከም ዘሎ እዩ መንግስቲ ኤርትራ ውሽጢ ሃገሩ ዳብ የበረኻሎ ኢሉ ንዝሰግኣሉ ስቱር ቃልሲ ንምድኻም ዘሎ ኣማራጭታት የተግብራ ኣብ ዘለወሉ እዋን ብሰለስተ ጥሪ ኣብ ከባቢታት ኣኽርያን ዕዳጋ ዓርብን ኣባላት ፀጥታ ብምውፋር ንዕላል ይኹን ስራሕ ዝተኣከቡ መንእስያት ክብትን ከም ዝወዓለ ምንጭታትና ካብቶም ከባቢታት ሓቢሮም ኣኽርያን ዕዳጋ ዓርብን ማሕበራዊ ምትእኽኻባት ልዕሊ ካልኦት ከባቢታት ኣስመራ ዝንፀባረቐለን ብምዃነን ኣብተን ከባቢታት ዘሎ ውህደት ንሓበራዊ ረድኤት ዝደፍእ ብምዃኑ ኩለንትናዊ ምንቅስቓሳት ነበርተን ቀጥታዊ ቁፅሪ መንግስቲ እንዳተኻየደሉ ይጸኒሖም እዚ ናይ ሰለስተ ጥሪ ንዝተኣከቡ ነበርተን ከባቢታት ናይ ምብታን ወፍሪ ነፀብራቕ ናይቲ መንግስቲ ኤርትራ ኣብ ዝቐረበ እዋን ካብ ህዝቢ ከይመፅእ ኣይተርፍን እዩ ዝብሎ ብድሆ ዘነፅር ከም ዝኾነ እዮም ምንጭታትና ዝርድኡ
ب22 تحساس 2015 ኣብ ከባቢ ቃሓውተ ኣብ ሓደ ገዛ ንጸበል ተኣኺቦም ዝነበሩ ቤተሰብን መቕርብን ንምስጥር ፖለቲካዊ ዝርርብ ኢኹም ተኣኪብኩም ተባሂሎም ብኣባላት ስልያ ሃንደበት ተሞቂሖም ዛጊት ናብ ዘይተነጸረ ቦታ ከም እትወስዱ ናይ ቀረባ ተዘክሮ እዩ። መንግስቲ ኤርትራ ኣብ ዘይቤታዊ ስለላን ኮለላን ዘዋፍሩ ዓቕሚ ሰብን ገንዘብን ኣብዚ ሕጂ እዋን ብዝተዓፀፈ ኣዛይድዎ ከም ዘሎ እዩ ዝንገር። ዝኸበርኩም ሰማዕትና ዜና ኣብዚ ተፈጺሙሎም። ትንታነ ዜና ስዒቡ ከقرب ተዳሊ ዘሎ መደብና እዩ። ዝኸበርኩም ሰማዕትና ንምክትታልኩም ብኽቡር ዕድም። سقاي حزب مخاد نهاجر مخدعي حزب ኤርትራ ኣብ ሃገሩ ብዛዕባ ዝካየዱ ጉዳያት ካብ ዘይፈልጥ ኣዝዩ ነዊሕ እዋን ሓሊፉ እኳ እንተኾነ ኣብ ዝቐረበ ዓመታት ግን ፈጽሚ ተረሲዑ መንግስቲ ኣብ ክንዲያ ተግባሪ ድሌታት ህዝቢ ዝኸውን መላእ ህዝቢ ድሌታት ውልቀ መላኺ ከተግብር ይነብር ኣሎ ብዝኾነ ይኹን መዐቀኒ ንመላእ ህዝቢ ኤርትራ ዝበልጽ ኣእምሮ ዘለዎ ክጋገ መፈጠሩ ዘይፍቅደሉ ውልቀ ሰብ ክርከብ ኣይክእልን እቲ ውልቀ መላኺ እውን እንተኾነ ክጋገ ከም ዘይክእል እምነት እኳ እንተዘይብሉ ወልፊ ስልጣንን ገንዘብን ከም መምልኢ ውሽጣዊ ባዶነቱ ክለቆም ስለ ዘይክእል ክሳዕ ዝስጎ ይጽበሎ ክሳዕቲ ዘምልኽዎ ዜጋታት ስእነሉ መዓልቲ ንኽብሪ ሃገርን ህዝብን እናራኸሰ ክቕጽል ዝኽልክሎ ሕልና የብሉን ነዚ ከምዚ ዝኣምሰለ መታለሊ ምእላዩ እንተዘይተኻእለ ኣብ ሓይሊ ክጸንሕ ምሕጋዙን መዝሙር ምስጋና ክዝምረሉ ስራሕካ ምፍታሕን ግን ፈጺሙ ክጋጥማ ይምተገባን ንጅግነት ህዝቢ ኤርትራ ክሒዱ ንባህልን ውርሻን መላእ ሕብረተሰብ ኣናኣይሱ ንሃብቲ ሃገር ዘሚቱ ንዜጋታት ሰጊጉን ኣጽይቱን ክነብር ንሰርሕ ዘሎ ዘይሕጋዊ ወናኒ ስልጣን ምድናቕ ንመን ምጥላም ምዃኑ ዝርስዕዎ ዜጋታት ክርከቡን ከለዉ ኣዝዩ ዘሕፍርን ዘጉህን ዝበዝሕ ሓፋሽ ዘቐርበካ ክነሱ ንሓደ ብዘይ ምፍሳስ ደምን እህታን ሓፋሽ ክናበር ዘይክእል መታለሊ ከም ዝበለጸ ዜጋ ምቁጻሩ ንኣተሓሳስብኦም ብኸመይ ከም ዘንጸባርቑ ዝሓስብሉ ኣይመስሉን ሃገራውነት ጸቢብ ጉጅለ ከም ዝመሃዙ ሓሳብ ኣምሲልካ ንድሌት ኩሉ ሓፋሽ ክሒድካ ንመደባት ውልቀ መላኺ ብዳንኬራ ክትድግፎም እምበር ንባዕላቶም ንሓዋሩ ብኸመይ ከም ዘኽስቦም ምግማቱ የሸግር ገለ ካብዞም ንሕልንኦምን ህዝቦምን ሸይጦም ንህዝቦም ዓይን ደፊኖም ክነብሩ ዝወሰኑ ዜጋታት እቶም ኣብ ዝተፈላለየ ዓይነት መራኸቢ ብዙሃን ዝሰለጦም ክሕሱ ዝውዕሉ ጸያቕቲ ዝርርብ ለውጢ እዮም ንኤርትራን ህዝባን ድምፂ ክኾኑ ዝግብኦም ኣብ ወፃኢ ሃገራት ኮይኖም ብገንዘብ ህዝቢ ዝናበሩ ሕልንኦም ሸቂጦም እንጌራ ክበልዑ ዝወሰኑ ሰባት ነቲ ፍሹል ፖሊስታት ጸቢብ መላኺ ጉጅለ ከወዓውዕዎ ለይትን መዓልትን ይሰርሑ ኣለዉ ኣብ ሃገር ዘሎ ህዝቢ ዝነብረሉ ዘሎ ሕሱም ኩነታት ነቲ ፈጣሪ ሽግር ብምእላይ ጥራይ ዝዕረኽ ነሱ ነቲ ኩነታት ብሓስወት ብዘጸባበቕ ቃላት ኣብ ንገዛእ ርእሶም ስለ ዘደናግርዎ ኣብ ባይታ ዘሎ ውሁብ ክውንነት ክቕየር ዝጽበዩ ይመስሉ ካብቲ ኣብ ሃገር ኣብ ዘለዋ ማዕከናት ዜና ዝሰርሑ ጋዜጠኛታት ተገዲዶም ዝሕስዎ ብዕጽፍታት ዝኸፍእ ሓሶታት ካብተን ኣብ ወጻኢ ብዝቕመጡ ሰባት ዝካየዳ ማዕከናት ዝርጋ ሓሶታት እዩ ንሳተን ኣብ ኤርትራ ሙሉእ ሰላም ረህዋ ጽጋብ ዴሞክራሲ ሙሉእ መሰል ምግላጽ ሓሳባት ምኽባር እምነት ግቡእ ሕጋዊ መስርሕ ንኡሱራት ሙሉእ ምኽባር ኩሎም ሰብኣዊ መሰላት ከም ዘሎ እናገለጻ ንህዝቢ ኤርትራ በብኹርንዑ ክዝልፋ ይውዕል ኣለዋ ሃገራዊ ግቡኦም ፈጺሞም ምንባር ስለ ዝተኸልከሉ ንዝተሰደዱ ዜጋታት ሃገሮም ባዶ ስለ ዝኾነት ዝተሰደዱ ስራሕ ዝሰኣኑ ምዃኖም ገሊጸን ነቶም ኣብ ሃገር ንዘሎ ብርቱዕ ምግሃዝ ሰብኣዊ መሰላት ተቃይሞም ኣፎም ዝኸፈቱ ከም ጠላማት ገሊጸኖም እተን ስለ ዘይኣመንወን ኣብ ደገ ጥራይ ኮይነን ክሰርሓ ዝኣዘዝወን ኣብ ወጻኢ ዝርከባ ማዕከናት ኢንተርነት ነቲ ብህግደፍ ኣብ ልዕሊአን ዘሎ ንዕቀት ሸለል ዝበላ ብሕስረት ክሰርሓ ዝመረፃ ኣካየድተን ንህይወቶም ተረፍ መረብ ብምምራር ክትናበር ዝወሰኑላ ሰባት ዘካይድወን
ካብ ዓመፅቲ ድራር እለቶም ዝልሙኑለን እየን ናይ ውሽጥን ናይ ደገን ማዕከናት ዜና ህግደፍ ዘቕርብዎ ሓሶታት ኩሉ ሰዓን ሓድሕዱ ዝጋጭው ብዘይካቲን መስመር ሓሶት ህግደፍ ክስዕባ ክብላ ዘርእዮ ምድንጋራት ብዛዕባ ካልኦት ሃገራት ብምጽሓፍ ኩሉ ህዝቢ ዓለም እናተሳቀየ ኣብ ኤርትራ ዝሓሸ ናብራ ዘሎ ከምስላ ዝጽሕፍኦውን ነቲ ካልኦዋናት ዘቕርብኦ ንኣካይዳ ውልቀ መላኺ ዘድንቕ ጽሑፋትን የፍርሶ ኣብ ኤርትራ ዝተኣስሩ ጋዜጠኛታት ሙሉእ ዓለም ተዛሪቡ መልሲ ከይረኸበሉ እንከሎ ብዛዕባ ኣብ ኢትዮጵያ ዝተኣስሩ ጋዜጠኛታት ክዛረባ ይስከፋን ብመትከል ኣባህ ዝበለካ ጋዜጠኛታት ምእሳርን ክሳዕ ሞት ኣብ ዘብፅሕ ኩነታት ምድጓኖምን ኣብ ኤርትራ ቅቡል እንተኾይኑ ግን ንምንታይ ኣብ ኢትዮጵያ ዘጋጠመ ምእሳር ጋዜጠኛታት ኣገራሚ ይኸውን ኣብ ኤርትራ ብዛዕባ ዴሞክራሲ ክለዓል እንከሎ ርእሱ ዝሓምም ፋሉል ጉጅለ ዘገልግላን ንሽፍታዊ መግለፂታቱ ክደግማ ዝነበራን ማዕከናት ከመይለንየን ኣብ ጅቡቲ ብዛዕባ ዘጋጥም ጉድለት ዴሞክራሲ ክዛረባ ዝደፍራ ጉዳይ አልሸባብ ክለዓል እንከሎ ህዝቢ ሶማል ከም ድላዮም ክቃለሱ መሰል ከም ዘለዎም ዝገልጻ ዝነበራ ማዕከናት ዜና ከመይለንየን ኣብ ዝእዋንዚ ነቲ ህግደፍ አንጻር አሸበርቲ ዝተባህሉ ሑቲ ተዓሲቦም ይሰርሑ ከም ዘለዉ ዝሕብር መግለፂ ክሓትምዎ ዘይሓፍራ ናይ ደገን ናይ ወፃእን ማዕከናት ዜና ህግደፍ ንሓድሕዱ ጸረር ሓሳባት ክዘርዋ እንከለዋ ኣዳለውተን ምስምሮኦም ተሃልዮም ናይ ብሓቂ ዘተሓሳስብ ቅድሚ ሒደት ዓመታት ኤርትራ ረድኤት ከም ዘይትደሊ ዝገልጻ ዝነበራ ማዕከናት ዜና እተን ናይ ውሽጢ ብዛዕባ ዕዉት ዝርብ ረድኤት እተን ናይ ደገ ከዓ ነቶም ህግደፍ ህዝቢ ዝጭፍጭፈሉ ረድኤት ክወሃቦ ከም ዘይብሉ ዝተኻትዑ ሃገራውያን ክዝልፋ ይውዕል ኣሎ ዕደና ግዚኡ ከም ዘይኮነ ዝዛረብ ዝነበረ ውልቀ መላኽን ማዕከናት ዜናኡን ሎሚ ንዕደና ከም ዓብዪ መመክሒ የቕርብዎ ኣሎ ኩሉ እዚ ዝግበር ሓሶትን ምግልባጥ ርእቶን ንመዓልታዊ ድሌታት ውልቀ መላኽን ምዕጋብ ዝካየድ ዘሎ እዩ ኩሉ በተን ምስ ህግደፍ ዝተሓቆፈ ማዕከናት ዝቐርብ ሓበሬታታት ንህግደፍ ኣብ ምትላሉ ንዝብድሆ ኩነታት ጽዑዕ ዘመተ ሓሶት ብምግባር ዝዳሎ እዩ ኣብ የመን ኣብ ዝካየድ ዘሎ ወራር ኣማኢት ኤርትራውያን ይሳተፉ ከም ዘለዉ ደጋውያን ሓይልታት ኣብ ኤርትራ ይዕለሙ ከም ዘለዉ ንማያዊ ግዝኣትን ወደባትን ኤርትራ ነተን የመን ዝወረኣ ዘሎ ሃገራት ከም ዝተኻረዮ ክጥቀስ እንከሎ ሓሶት ክብላ ዘቐንያ ማዕከናት ሕጂ ነቲ ኣብ ከተማ ዓደን ዝተተኽለ ንውልቀ መላኺ ኤርትራ የመናውያን ኣብ ምውራሮም ብምስታፉ ሓጎሶም ዝገለጹሉ ሰሌዳታት ዘርኢ ስእልታት ዘለዎ ንምሉእ ተሳትፎ ህግደፍን ተንወረርቲ ሃገራት ዝሃብኦም ኣድናቆትን ዝገልጽ ጽሑፋት ይዝርጋሕ ኣለዋ እንተኾነ ብዛዕባቶም ኣብ የመን ተረሲዖም ዘለዉ ኤርትራውያን ምሩኻትን ናይቶም ኣብ ዘይሃገሮም ኣብ ዘይኩናቶም ዝሞቱ ዘለዉ ኤርትራውያን ወተሃደራትን ግን ኣይተዛረባን ናይ ውሽጢ ማዕከናት ዜናን ህግደፍ ዝምውለን ኣብ ወፃኢ ዝርከባ ብስም ኤርትራውያን ስራሓ ማዕከናት ኢንተርነትን ኣብ ዝሓለፈ ዓመታት ህግደፍ ምስ ኢራን ሑቲ ሓማስ አልሸባብ ዘለዎ ዝምድና ክኸዳየን ጸኒሐን ኣብ ዝሓለፈ ዓመት ህግደፍ ንዘይሕጋዊ ኣገልግሎታቱ ዝሓሸ ዋጋ ዕዳጋ ረኺቡሉ ናብተን የመን ዝወረኣ ዘሎ ሃገራት ምስ ተጸንበረ እውን ክኽዕድኦ ጸኒሐን እየን ብዛዕባ እቲ ኣብ የመን ዝተገብረ ወራርን ተሳታፍነት ኤርትራን ዝህብኦ ዝነበረ ሓሶት ሓበሬታ ሚኒስትሪ ጉዳያት ወፃኢ ህግደፍ በቲ ብ21 ታሕሳስ 2015 ዘውፅኦ ኣብቲ ወራር ይሳተፍ ከም ዘሎ ዝገልጽ ሓበሬታ ምስ ፈሸለ ብዛዕባ ሕሉፍ ሓሶተን ከይዘከራ ህዝቢ የመን ንተሳትፎ ኤርትራ ኣብ ወራር ሃገሩ ስለ ዝተሓጎሰሉ ኣብ ጎደናታት ከተማ ዓደን ዓበይቲ ሰሌዳታት ይተክል ከም ዘሎ ይሕብር ኣለዋ ኣብ ጎደናታት ከተማ ዓደን ንመንግስቲ ሕቡራት ኢማራት ዓረብ ንመንግስቲ ዓረባዊ ንግስነት ስዑዲ ከምኡውን ኢሳያስ አፈወርቂ ዝመስግኑ ዓበይቲ ሰሌዳታት ከም ዝተተኽሉ ኣብ ዝቕንያ እዚ ኣብ ማዕከናት ኢንተርነት ብልኡኻት ህግደፍ ዝገዋሕ ዘሎ ዜና እዩ እቲ ሰሌዳታት በተን የመን ወሪረን ንሓይልታቶም ብኢራን ዝድገፉ ዕጡቓት ሑቲ ከጥፍኣ ዝኣተዉ ሃገራት ዝትከል ርእሰ ውዳሴታት እዩ እቲ ሰሌዳታት የመናውያን ነተን ዝወረርኦም ሃገራት ከም ዘመስግንዎን ዝገልጽ ስእልታት መራሕትን ዓበይቲ ጭርሖታትን ዝሓዘ ንየመናውያን ኣብ ጎደናታቶም ተተኺሉ ዝጸርፎም ዘሎ ምልክታት እዩ ኣብ ዝሓለፈ 10 ዓመታት ናይ ኢንተርነት ይኹና ናይ ውሽጢ ሃገር ማዕከናት ዜና ህግደፍ ዝተኸታተልዎን ዜጋታት መትከላዊ ሓቂ ከም ዘይብለን ምስቲ ምስ ምቕያር ሰዓታት ዝቕየር ጠባይ ውልቀ መላኺ እናውገያ ሓሳባትን ዝቕይራ ብዛዕባ ሓቅን ሃገርን ንምዃኑ ዘኪረን ዘይፈልጣ ምዃነን ኣስተውዒሎም እዮም ብዘይካ ማዕከናት ዜና ገንዘብ እናተኸፍሉ ኣብ ማሕበራዊ መራኸቢታት ኢንተርነት ለውጥን ዝጽውዕ ድምፅታት ክዘርጉ
ብርቱዕ ጫውጫውታ ሓሳባት ክፈጥሩ ካብ ጉጅለ ውልቀ መላኺ እናተመጠው ዝናበሩ ሰባት እውን ነቲ ናይ ዓመት ዘመተ ካብ ዝሳተፍዎ ነዊሕ ኮይኑ እዩ መብዛሕትኦም ኣብዚ እዋናት ካልእ እዋን ገዲፎም ድምፂ ሓቂ ኣብ ምዝራግ ስለ ዝተዋፈሩ ነቲ ቀደም ዝሓቅዎ ዝነበሩ ካብ ዝተዓመፀ ህዝቢ ኤርትራ ዝተመንጠለ ገንዘብ በሊዖም ህዝቢ ኤርትራ ፀጊቡ ከም ዝሓድር ዘሎ ክገልፁ ዝኽፈልዎ ልዑል መሃያታት ክሕድዎ ይሽገሩ ኣለዉ ወርሓዊ ዋጋ ናይ ማኢት ኤርትራውያን ሰራሕተኛታት ገንዘብ ተሰሊዕሎም ነቶም ዝተዓመፁ ህዝቢ ስለዝተመንጠልኩም ፅቡቅ ኣለኹም ክብልዎም ይነብሩ ኣለዉ እንተኾነ ኩሎም እቶም ማኢት ኣብ ደገ ዘለዉ ተዓሲቦም ድምፂ ሓቂ ፅይቑ ሰባት ኣብ ኤርትራ ዘሎ ናብራ ክንድኡ ዘደንቕ እንተኾይኑ ናብ ሃገሮም ተመሊሶም ክንድቲ ሰቦም ዝረኽቦ እናረኸቡ ከምቲ ሰቦም ዝሰርሑ እናሰርሑ እናነበሩ ምዝምስክሩ ጥራይኦም ክእመኑ ዝኽእሉ ካብ ህዝቢ ዝተመንጠለ እናበልዓካ ብሕሱም ኣተሓዛ መልኪ ንዝልብለብ ዘሎ ህዝቢ ብድፍረት ብፅሑፍን ድምፅን ክትሕስወሉ ምፍታን ፍሉይ ንዕቀት ክብርታት ህዝቢ ኤርትራ እዩ ፋሕ ንዝበሉ ስድራ ቤታት ኣብ እርጋኖም ኣላይ ንስኣኑ ወለዲ መምህራን ንስኣኑ ህፃናት ኣብ ጉዱድ ባርነት ካብ ኮተቴ ናብ እርጋን ንሰገሩ ናይ ትማሊ መንእሰያት ዓመታት ንዝሓለፈዎ ስቃይ ሓሶት ምዃኑ ምግላፅ ንፅባሕ እውን ዘሰክፍ ንዕቀት ሓፋሽ ኣብ ፍትሓዊት ሃገር ካብ ህዝቢ ዝተሰርቀ ንብረት ተጠቂሞም ንህዝብን ሃገርን ዝዓመፁ ዜጋታት ዝግብኦም ሕጋዊ ስጉምቲ ክውሰደሎም ምዃኑን ዘይተርፍ እዩ እዞም ህግደፍ ንኽፃናሕ ክሕግዝዎ ዝሰርዖም ዜጋታት ንገዛእ ርእሶም ነቲ ዘታለልዎ ህዝብን ነቲ ንዝተበደሎ ዝኸሓድሉን ድምፁ ዝዓበስሉን ህዝብን ኣጠቃሊሎም ይብድልዎ ኣለዉ ነዚ ኣብ ኤርትራ ዘሎ ዓማፂ ጉጅለ ኣብ ልዕሊ ህዝቢ ዘውርዶ ዘሎ ኩሉ ኣሰቃቂ በደላት ክውድሱ ዝውዕሉ ዘለዉ ዜጋታት ድማ ሎሚ ሕልንኦም ከሲስዎም ኣብ ጎንቲ ጠሊሞሞ ዝፀንሑ ህዝቦም ክሳተፉ እንተዘይከኣሉ ኣብቲ ዘይተርፍ መዓልቲ ለውጢ በቲ ክፍፀም ዝሓገዝዎ ገበናትን ኣብ ምፍሳስ ደም ህዝቦም ብዝገበሩ ኣበርክቶን ብሕጊ ክሕተቱ ምዃኖም ዘይተርፍ እዩ ዓመተ 2015 ክፍኣትን ጋዕዘይን መርሓ ስርዓት ግደፍ ብዝያዳ ዝተቃልዓላ ኣብ ኤርትራ ዝሰረተ መልኪ ልዕሊ ማንም እዋን ብዛዕባ ስልጣኑን መንበሩን እምበር ብዛዕባ ህዝብን ሃገሩን ፈፂሙ ከም ዘይግደስ ዘነፀረላ ንቕሓ ኣጠቓላሲ ህዝብና በሪኹ ኣብ ውሽጥን ወፃእን ስትሩን ጉህድን ተቃውሞ ኣንጻር ምልኪ ዝተዋዕዓላ ዓመት እያ ነይራ ስለዝኾነ እቲ ኣብ ስደት ዝርከቡ ውዳቤታት ተቃውሞ ንሓባራዊ ዕላማ ብሓባር ንምስራሕ መምስ ዝቀራረብዎ ውዳቤታት እናዘተየ ናብቲ ውዒሉ ሓዲሩ ዘይተርፍ ኤርትራዊ ስምረት ይጓዓዝ ምህላው ጉህድ ምልክታት ይርአ ኣሎ ዋላ እኳ ኩሉ እቲ ናይ ውህደትን ምትሕባርን ሰናይ ድሌታት ብስራሕን ግብርን ክምስከር ዝግብኦ እንተኾነ ነፍሲ ወከፍ ተበግሶ ብዘተን ልዝብን ስለ ዝጅምር እዚ ኣብ ዝተፈላለየ ሃገራት ዝጋባእ ዘሎ ዓቕምታትና ዋሃይድና ሓቢርና ንስራሕ ዝመንፈሱ ምትእኻባት ንባዕሉ ናይ ተስፋ ጩራ እዩ ስለዝኾነ ከዓ ግሎባል መርበብ ኤርትራውያን ተጣበቕቲ ዝተባህለ ማሕበር ድለይቲ ፍትሒ ተቓለስቲ ዜጋታት ኣብ መወዳእታ ዕለታት ዝሓለፈት ዓመት ካብ 26 ክሳብ 27 ታሕሳስ ኣብ ዝነበረ ዕለታት ኣብ ከተማ ሳይፕረስ ካሊፎርኒያ ሕቡራት መንግስታት ኣሜሪካ ፈላሚ ጉባኤኡ ብምቅናዕ እዚ ዝስዕብ ጋዜጣዊ መግለፂ ቀሪቡሎ ዝርዝር ትሕዝቶት መግለፂ ከዓ ድሕሪ ዝሓፃር ናይ መሳገር ሙዚቃ ክንቀርበልኩም ኢና ክትከታተሉና ንዕድም ዝኸበርኩም ሰማዕትና ምስ ድምፂ መድረኽ ኢኹም ዘለኹም ጋዜጣዊ መግለፂ ግሎባዊ መርበብ ኤርትራውያን ተጣበቕቲ ኣብ መበል ካልኣይ ዓመት ልደቱ ግሎባዊ መርበብ ኤርትራውያን ተጣበቕቲ ኣብ ወርሒ ታሕሳስ 2015 ካብ ዕለት 26 ክሳብ 27 ኣብ ከተማ ሳይፕረስ ካሊፎርኒያ ሕቡራት መንግስታት ኣሜሪካ ናይ መጀመርታ ጉባኤኡ ኣቃኒዑ ኣብ ጉባኤኡ ፖለቲካዊ ተሳትፎ ናይቶም ኣብ ስደት ዝርከቡ ኤርትራውያን ሰላም ንምዕዛዝ
ንኹሎም ዝምልከትን ዘገድስን ሓሙሽተ ያገደስቲ ኣርእስታት መሚው ብምቕራብ ብዕምቆት ዘቲሎም እቶም ኣብቲ ናይ ዘተ መኣዲ ከበርክቱ ዝተዓደሙ ተጋባእቲ ብርክት ዝበሉ ምሁራትን ተመራመርትን ጋዜጠኛታትን ከምኡውን ኣብ ፖለቲካዊ ህይወትን ሰብኣዊ መሰላትን ዝነጥፉ ተቓለስቲ ዝርከብዎም ኣብቶም ተመሚዮም ዝቐረቡ ሓሙሽተ ያገደስቲ ኣርእስታት ተመርኪሶም ኣብ ግብሪ ንምውዓሎም ክውሰዱ ዝግብኦም ስጉምታትን ንዘጋጥሙ ሽግራት ዘቃልሉ ፍትሓትን ድሕሪ ምድህሳሶም ነዞም ዝስዕቡ ሓሙሽተ ሕመረታዊ መትከላት ኮር ፕሪንስፕልስ ሙሉእ ብምሉእ ተሰማሚዖም ኣጽዲቖምዎም ቀዳማይ ብዛዕባ ዳግመ ምጥያት ስደተኛታት ኣብ እዋን ሓርነታዊ ቃልሲ እቶም ካብ መጀመርያ ስሳታት ኣትሒዞም ካብ መሬቶም ተነቒሎምን ካብ መነባብሮኦም ተመዛቢሎምን ክስደዱ ዝተገደዱ ብኣሽሓት ዝቑፀሩ ኤርትራውያን ድሕሪ ናጽነት ናብ ዓዶም ተመሊሶም ዳግም ከጣይሱ ዕድል ስለ ዘይረኸቡ ክሳብ ሕጂ ኣብ ሱዳንን ኢትዮጵያን ጅቡትን የመንን ኣብ ዝርከብ መዕቆቢ ስደተኛታት ከርተት እናበሉ ከርፋሕ ናብራ ይሕልፉሎ ነዞም ዝተረስዑ ጻዕት ወገናትና ናብ ዓዶም ተመሊሶም ዳግም ከም ዝጣየሱን ምግባር ተጋባእቲ ጉባኤ ጉዳዮም ምእንቲ ሰፊሕ ደገፍ ክረክብን ክፍለጥን ንሕሰሞም ንህዝቢ ንምፍላጥ ውዕው ጎስጓስ ከካይዱ ወሲኖም ብተወሳኺ ብዛዕባ ዳግመ ምጥያስ ፍልጠት ዘለዎም ሰብ ሞያ ብምጽዋዕ ናብ ዓዶም ተመሊሶም ሓድሽ ህይወት ክመርሑ ዘኽእሎም ነዊሕ መስርሕ ዳግመ ምጥያስ ክቕየስ ከም ዘለዎ ተገንዚቦም ነዚ መደብዚ ብጭቡጥ ንምትግባር ዘኽእል ዝተዋሃደ ውጥን ኣውፅኦም ካልኣይ ብዛዕባ ናይ መሬት ብይን ኣብ ኤርትራ ዘሎ ዘይሕጋዊ ውልቀ ምልካዊ መንግስቲ መሬት ናይ መንግስቲ እዩ ዝብል ህዝባዊ ተቐባልነት ዘይብሉ ኣዋጅ ምውፃእ ንናይ መሬት ሕቶ ኣብ ኤርትራ ፍትሒ ብዝጎደሎ ኣገባብ የማስሕሎ ጥራይ ዘይኮነ ንመሬት ዓደቦ ካብ ደቀ ኣባት ሕጋውያን ወነንቱን እናመንዝዐ ንኡሙን ኣሰዓብቱን ኣገልገልቱን ይዕድሎ ኣሎ ኣብ ኩሉ ከባቢታት ሃገርና ሕጋውያን ዋናታት መሬት ዓደቦ እቶም ናይቲ ከባቢ ደቂ ዓዲ ስለ ዝኾኑ ብዛዕባ ዋንነትን ኣተዓዳድላ መሬት ዓደቦኦም ዝመፀ እቲ ኣበየ ከባቢኡ መሬት ከማስሕ ስልጣን ዘለዎ ኣካል ናይቲ ከባቢ በቲ ህዝቢ ካብቲ ህዝቢ ዝተመርፀን ዝተወከለን ሕጋዊ መንግስቲ ጥራይ ናይ መሬት ዋንነትን ኣተዓዳድልኡን ሓደ ካብቶም ህዝባዊ ምልዓልን ምፍላስን ክኸትሉ ዝኽእሉ ኣዝዮም ተኣፈፍቲ ጉዳያት ስለ ዝኾነ ምስቶም ብቐጥታ ዝምልከቶም ወገናት ተመያይጥካ ብጥንቃቐን ውሕልነትን ልቦናን ክፍታሕ ዘለዎ ጉዳይ እዩ ክንዲ ዝኾነ ንረብሓን ረድኤትን ደቀ ኣባት ሕጋውያን ወነንቲ መሬት ኣብ ግምት ዘእቱ ፍትሓዊ ሓድሽ ናይ መሬት ኣዋጅ ክእወጅ ወይ ከዓ ሓድሽ ናይ መሬት ብይን ክብየን ኣሎ ሳልሳይ ብዛዕባ ዕላዊ ሃገራዊ ቋንቋታት ታሪኻውን ማሕበረ ፖለቲካውን ኣቃውማ ህዝቢ ኤርትራ ከም ዘረጋግጾ እቶም ንናይ ኩሎም ወገናት ድሌትን ምርጫን ብምዕጋብ ከም ዕላዊ ሃገራዊ ቋንቋታት ተወሲዶም ብኣድማዕነት ከገልግሉ ዝጸንሑ ትግርኛን ዓረብኛን እዮም እዞም ክልተ ቋንቋታት እዚኣቶም ብሓባር ከም ዕላዊ ሃገራዊ ቋንቋታት ካብ እዋን ፌደሬሽን ምስ ኢትዮጵያ ትሒዞም ከገልግሉ ይጽንሑ ዳ እምበር እቲ ብህዝቢ ከይተመርፀን ከይተወከለን ስልጣን ዝሓዘ ዘይዲሞክራስያውን ዘይሕጋውን ግባት ስርዓተ ግደፍ ኣብ እዋን ሓርነታዊ ቃልሲ ንኽልቲኦም ቋንቋታት ከምዛ ከም ዕላዊ ሃገራዊ ቋንቋታት ተቐቢሉ ይሰርሓሎም ዘይነበረ ድሕሪ ናጽነት ዕላዊ ሃገራዊ ቋንቋ ዝበሃል ነገር የለን ዝብል ሓድሽ ሜላ ብምውፃእ ንዓረብኛ ወጊኑ ብግብሪ ትግርኛ ጥራይ ከም ዕላዊ ቋንቋ ኮይኑ ከም ዘገልግል ይገብር ኣሎ እዚ ናብ ሓደ ወገን ዝዛዘወ ሸራዊ ሜላ ስርዓተ ግደፍ ንድሌትን ምርጫን ናይቶም ፍርቂ ህዝቢ ኤርትራ ዘቕሙ ኤርትራውያን ኣስላም ዝጉዕፅፅ ኣብ ልዕሊ ምዃኑ ንሓድነት ህዝቢ ኤርትራ ብምምህማን ኤርትራውያን ኣስላም ኣብ ፖለቲካ ዘለዎም ተሳትፎ ከም ዝሕትልን ብሳዕቤኑ ከዓ ከም ዝግለሉን ገይርዎም ኣሎ ረብዓይ ብዛዕባ ማዕርነት ብሄራት ኤርትራ ኤርትራውያን ንነውዓት ብሄራቶም ከም ጸጋ እምበር ከም ዕንቅፋት ገይሮም ከም ዘይርእይዎ እቲ ኣብ እዋን ሓርነታዊ ቃልሲ ብግብሪ ዘመስከርዎ ተሳኒኻ ብጥምረት ናይ ምንባርን ምግዳልን ዝሕብን ነዊሕ ታሪኽ ዘይከሓድ ሕያው ምርትዖ እዩ ይኹን እምበር ኣብ መጻኢ ኣብ ሰላሰል ፖለቲካዊ መስርሕ ምቋም ቅዋማዊ ዲሞክራሲያዊ መንግስቲ ኩሎም ብሄራት ብዘይገለ ተረፍ ንርእሶም ወኪሎም ብማዕርነት ብዘይምጉናይን ምድላውን ምሽራውን ምግላልን ምዕብላልን ምእንቲ ብማዕርነትን ድልድልን ክሳተፉን ክውከሉን ካብ ሕጂ
ናፃ ናይ ዘተን ልዝብን ማዕድታት ብምስትንዳእ ክመያየጡን ክራድኡን ክሳምዑን ይግባእ። ሓምሻይ ብዛዕባ ምምዕባል ሰብኣዊ ጸጋታት ኣብ ናይ ሎሚ ይኹን ጽባሕ ፖለቲካዊ መድረኽ ኩሎም ወገናት ህዝቢ ኤርትራ ብዘይሌላን ጉሌላን ኣብ ሃገራዊ ጉዳይ ብማዕረ ንኽሳተፉ ዘኽእሎም ናይ ዘተ ማዕድን ምድላው ተበግሶ ወሲድካ ምትብዓን ምሽብሻብን ኣዝዩ ዕዙዝ ኣገዳስነት ዘለዎ ዓብ ዕማም እዩ። ንዝተወሳሰበ ማሕበረ ፖለቲካዊ ኩነት ሕብረተሰብ ኤርትራ ብደቂቕ ኣጽኒዕካ ንምርድኡ ጥራይ ዘይኮነ እንተላይ ብመሰረቱ ንምልዋጡ እውን ረህዋን ብልጽግናን ንምስፋን ክከኣል ነፍሲ ወከፍ ኤርትራዊ ዜጋ እጃሙ ዋለልዩ ከበርክቶ ዝግባእ ኣስተዋጽኦ ምእንቲ ከበርክትን ክስከሞ ዘለዎ ሓላፍነት ኣስተውዒሉ ምእንቲ ክስከምን ብኣጉኡን ብቐጻልነትን ኣብ ኩሉ ሸነኻት ማሕበረ ህይወት ነጢፉ ከም ዝካፈል ክግበር ኣለዎ። ሰብኣዊ ጸጋታት ከም ዝድንፍዕን ከም ዝስስንን ከይገበርካ ነዚ ቅዱስ ዕማምዚ ብዕግበትን ምዕማም ስለ ዘይከኣል ብቕዓት ዘለዎም ንቑሓትን መሃዝትን መራሕቲ ምፍራይን ምምልማልን ሓደ ካብቶም ብቐዳምነት ሰሪዕና ንቃለሰሎም ዕላማታት እዩ። ተጋባእቲ ጉባኤ ነዞም ኣቐዲሞም ዝተጠቕሱ ሕመረታዊ መትከላት ድሕሪ ምጽናቖም ዝተፈላለዩ ክኢላታት ኣብተን 5 ኣርእስታት ዘተኮረ ታሪኻዊ ጸብጻብ ብምቕራብ ንተኸታተልቲ መድረኽ መደብ ዘተንክትዕን ሰፊሕ ኣስተምህሮ ሂቦም። ኣብ ካልኣይ መዓልቲ ተጋባእቲ ጉባኤ ኣብ ንኡስ ናይ ልዝብ ጋንታታት ወርክሾፕ ዝተወጃጅሎም ነተን ንጸደቓ 5 ሕመረታዊ መትከላት ዝምልከት ዝተፈላለዩ በዳህቲ ሕቶታት ብምልዓል ካብ ከመይ ዝኣመሰለ ውዳዓዊ ኩነታት ከም ዝነቐሉን ክሳብ ክንደይ ዝኣክል ኣገዳስነት ከም ዘለዎምን ድሕሪ ምክትዖምን ምምያጦምን ብኣድማዕነት ኣብ ግብሪ ንምውዓሎም ብዛዕባ ክውሰዱ ዘለዎም ጽጉምታት ብቕደም ተኸተል ዘትዮም። ከምኡውን እቲ ዝውሰድ ዝተኣመመ ግብራዊ ስጉምታት ብዘይ ቀጻልን ንጡፉን ተሳትፎ ናይቶም ብቐጥታ ዝምልከቶም ወገናት ውፅኢታዊ ክኸውን ከም ዘይክእል ኣብ ናይ ሓባር መርዳእ በፂሖም። ብዛዕባ እቲ ተጋባእቲ ጉባኤ ነቶም ሕመረታዊ መትከላት ኣብ ግብሪ ንምውዓል ክወስድዎ ዝኣመሞም ስጉምታት ዝምልከት ዝርዝር ሓበሬታ ኣብ ስዕብ ሰፊሕ ጸብጻብ ክቐርብ እዩ። ግሎባዊ መርበብ ኤርትራውያን ተጣበቕቲ كسالة نزمت غايزلا زحم قلن بناي تمسلا قدر غلا رحيقا قشان كلاي قدر غلا رحيقا قشان كلا قشان لامبر تتلو قدري قشان لامبر تتلو قدري هيدا عمو زيت الرقب كولي ما غنصبغن كدللي قشالام برقدر انت تلو قشالام برقدر انت تلو مرأنا مسل اغت حلو مرأنا مسل اغت حلو هايدي زبل زلو هزبو خلو كم ايدي رخبنا كم مكحلو دلاي فتحي كسمع سنينو ادما خلتا قوبس تمنتينو هاي خون علوك على بلو تصوري كونان تخويل خرد اللون أقام شاتي دعيس إيرم قلت عجب قلعوتي تقمون اللون دع إنترناتي دعم الربودعات عيسك عدي صوم قفل له زي ما لساعي على البحر الخوينة نغع عسادو نغع عسادو نغع عسادو نغع عسادو Asado, naga asado, naga asado, nasma asan. الرين حد النتايشت معتنا، إحنا حد النتايشت معتنا. الرين حد النتايشت معتنا، إحنا حد النتايشت معتنا.
حنتي حد الندي يا أخل الناس موت والموتي سلاقينا تسلمني كنتي عسمعنا طلعوا ملختي عاي تسعنا الله بركتي أقسنوا ولادي تحيتي إلا عندنا سقا سوعاتي عاي تبدل مدري سوعاتي نبلنا حد النتاي شد معندنا نحنا حد النتاي شد معندنا نحنا حد النتاي شد معندنا نحنا حد النتاي شد معندنا زي خبركم سمعتنا قتلوا زغرب مدب على محتتيو نابت مدب كسكركم زخبركم سمعتنا أبز حالف مدباتنا نتي أمودات عالتات ورحدار كلتشان عصرت حموشتن أب نيروبي كينيا استخايدي وعلى هاقراهم مخارب زملكات نتقوم لحتان رئيتون تساتفتن سمعتن كمون حطوتات زبن ملساكاتن كان أربلكم تسانينا خمز لنا الزكاريم ولو كوات فتسامي ورحون تحلفي أب حد ركب كوني أب حد أخيبا بزح مهارن حبارن حبريتان رئيتون سلزو قرب كسمع عنك كالحمون ناقداسي سلزغونا كاينا لومون أبتي مقابايا بتماراماري تاريخ إيرترا من أسي دكتور عود تولد زقربي نهاجروا عرقي بزملكات شعو زكايتنا وحصر زبالة زرب كان أربلكم هنا كتكاتوا لنا نعدم أمت أي جزين عدلنا بسترحبوا اللخاء بزعبا زيارة استزي بسفيحو قال محتتا كايدنا كان أربلكم وهنا بزاقات أمزي كان حبروكم فوتو إزي دمت مدرخ إيرتراويانيهم رأي زخبرك دكتور عود تولد أبزي أب كينيا استجابه من مخخار وعلى هاجرهم هار ترخب كلها وون وراء تعرف كلها بزعب عرق زمن الكتمو بحب شو خمير خب كذا أخيبة إذا أخيبة حدا كم إيرتراو متن مس بزحات إيرتراوان قال يوم زي فلتهم قال يوم زفلتهم قنوي حق زي راخوهم قال يوم كأب أشمات راح زفلتهم برقتهم وانت خمس مسلو زي فلتهم إيرتراوان من رخابوت راح زفترة لك دستالو زي أبتي ولقاوي مدايك نزارب كلنا أبتي عبي تاريخاوي إيرتراو مدايك نزارب تخينا خاء أبزت أكيبهم كابزلو سبات بوحدو سلسة كلته كاب حركة أب حرنتاو قالس حزب إيرترا استساتفو أب سورة إيرترا استفلالي ترى استتصاوتو عبيتي هاجراويان مهلاوم أب مونقوم مهلاوي أنا أزيو دسيب لأني كرعاتي سمعني تناي مس قدم كنقبروز نبرنا حجون بهوصوص كنقبروز لنا تاريخاون كال مسغغارات تسفايو هبني أب سالساين موداتان نطبي أبزي تأكيبهم زلو بوليتيكاويان من قصاصات أنا كم زي أبالنا زخونة بوليتيكاو سلفي وبوليتيكاو من قصاص نتا زيغا خوينه متين تاورقتي كقرب بزعب عرقي جن نمجمريا جيزي بوليتيكاويان من قصاصات إيرترا أب حدا كفلي كوفيلوم بزعبا قرابة ورقة يخون بزعبا زمت كالو قدايات كزاتي يزريهم زلخو زفلالي نتبتاتكو انت ترى بتشغل انت بله بفلاي ابتا انا زقرب كوان ناي عرقه بال هاجراو عرقه بالورقات اتي منفس ازيو تسفا زوهب اتي انفت كا ጭቡጥ መጻእ ዘውሕስ ኮይኑ ተሰሚዕኒ ገና ብዙሕ ፍልልያት ኣሎ ብፍላይ ኣብቲ ናይ ዕርቂ ዝምልከት ድሓር ክንዛረበሉ ንኽእል ግን እዚ ዘድልየና نتي زدل حناتن ديمقراطياون لوطي اب إيرترا نخو حسي بمسرته غديلنا زنبره إيرتراوي ننحد حدو خكابابر إيرتراوي ننحد حدو يهن مهن كباهال كدمامص كسمامع يت حسب ازي صبق مجمرتا خويني سمعني ግን ተሃዊኽና ኸነብዕሎ ኸኣ ኣይግባአና ብጥንቃቐ ክንከዶ ወይ ክንግምግሞ ይዝግባአና አራይ ሞት ኣብዛ መወዳእታ ዝበልከ ሕቶ ምላሽ ባ ሕቶ ጅምር ስለምንታይ ኢና ተሃዊኽና ኸነብዕሎ ኣይግባአና እንትብሎ ዘለኻ ተሃዊኽና ኸነብዕሎ ወይ ከዓ ክንጽምብሎ ይግባአና ኒ ማለተይ
زي فلاماي سجون تطرحي كم زبالكها أنا ملؤ بملؤ زأمنلو كم تنتنايون تنتينه مدمدم تازبصح كله زحاشه زبلو نابنت هاغراو عرقي ابتا هاغراو عرقي حجي بزح فلليات الله مرداتا يخون اتغابابرا يخون بمسرتو مسرتاو امنت ابتا هاغراو عرقي نسي زياده زغدسن نعي كم زيغا خم ترى زيغا خوينا زمصاني ግን ጽቡቕ አንፈት ይዘርኢ ዘሎ ኮፍ ኢልና ክንዛራረብ መኽአልና ንርእሱ ኣነ ዘይ ኣባል ፖለቲካዊ ሰልፊ ዘይ ኣባል ፖለቲካዊ ምንቅስቃስ ብእውጁን ናይ ዝኾነ ሰልፊ ይኹን ምንቅስቃስ ኣባል ኣይኮንኩን እዛ ጉዳይ እዚኣ ጥራሕ ንዓይ ዕዝዝቲ ኢለን ከለኹ ኣብዚ ተዓዲመ ብምሉእ ሰብ ብፅሞና ሰሚዑ እዚ ኩሉ ዓበይቲ ምዕባለታት እዩ እዚ ግን መጀመርታ ጥራሕ ስለ ዝኾነ ኣብ ምብዓል እንተኣቲና እቲ ብሕጂ ተሪፉና ዘሎ ኣዝዩ ከቢድ ፃዕርን ዓቕልን ስራሕን ዘድልዮ ብሕጂ ንዕኡ ካይንዝንግዕ ብምባል እምበር እዚ ጽቡቕ ኣይኮነን እኹል ኣይኮነን ማለት ኣይኮን ኦኬ ማለት እዚ ሃገራዊ ዕርቂ ዝበሃል ዛዕባ ሲ ገፊሕ እዩ ዓቢ እዩ ቅድሚ ሕጂውን ብዙሕ ግዜ ተላዒሉ ክትግበራሎ ተባሂሉን ኣተጋብርኡ ዝምልከት ዝተፈላለዩ ቅጥታት ከም ዝወፀ ገለ ዝክር ኣነ ከም ዝከረኒ ኣብዚ ናይ ደንበ ተቃውሞ ኣብ ገሊኡ እንታይ ዝብል ርእቶ ነይሩ ሃገር ከይሓስካ ሃገራዊ ዕርቂ ትገብር ኣይትኽእልኛ ሃገራዊ ዕርቂ ኣብ ሃገር እዩ ዝግበር ኣብ ስደት ትገብሮ ዕርቂ ካልእ ስም ክወሃበሎ ወይ ካልእ ስም ክናደየሉ ኣሎ እቲ ኣብ መንጎ ፖለቲካውያን ውድባት ዝግበር ዕርቂ እንተር ኮይኑ ካልእ ዝብል ርእቶታት እውን ነይሩ እሞ ንስኻ ከም መንእሰይ ምናልባት እውን ተዘይተጋጊ ኣብ ናይ ተቃውምቲ ኣኼባታት መጀመርያ ግዜ ሎሚ ክትሳተፍ ዘለካ መስለኒ ከምኡ ተዘይኮይኑ በዓልካ ትቕርመኒ ግን ካበይ እዩ ዝነቅል እቲ ናይ ሃገራዊ ዕርቂ ኣተሓሳስባ እንታይ እዩ ተመክሮኻ ናብዚ ዝደረኸካ ነገር እንታይ እዩ ሓደ ልክዕ ኣለኻ ኣብ ናይ ዝኾነ ይኹን ፖለቲካዊ ምንቅስቃሳት ይኹን ፖለቲካዊ ንጥፈታት ኣይነበርኩን ኣብዚ ዘምፃኒ ከዓ ፖለቲካዊ ተሽምን ክነጥፍ ኢለ ዘይኮነ ንእሽቲ ለይዛነት በዚኣ ኸበርክት ኢለ ተስፋ ስለ ዝገበርኩ ጥራሕ እዩ እቲ ቅድሚ ሕጂ ብዝተፈላለዩ ወገናት ዝቐርብ ዝነበረ እማሜታት ንዕርቂ ንበሎ ብድብድቡ ገሊኡ ሃገራዊ ክኸውን ይኽእል ገሊኡ ኣብ መንጎ ሰልፍታት ክኸውን ይኽእል ናይ ዕርቂ እማሜታት እቲ ዝድላዕ ዓወት ኣይተጎናፀፈን ብመሰረቱ ከዓ ክልተ ዓይነት ነገራት ኢና ንዛረብ ዘለና ወይ ከም ትማሊ ንኣብነት ተዓዘብና ኣብዚ ዕርቂ ቅድሚ ለውጥን ዕርቂ ድሕሪ ለውጥን ዝበሃል ዓበይቲ ኣከራኻሪ ነጥብታት ኣሎ ናብታ ናተይ ትሕዝቶ ቅድሚ ምምፃኢ ምናልባት እታ ካልአይቲ ሕቶ ናትካ ክምልሳ ካበይ ዝነቅል ናተይ ሓደ ካብ ቀረባ ምዕዛብ ናይ ክሳብ ሕጂ ዘይተዓወተ ወይ ክሳብ ሕጂ ከፍሪ ዘይከኣለ ዘሎ ናይ ኣብ መንጎ ኤርትራውያን ዝተገብረ ናይ ዕርቂ ተበግሶታት ሓደ በቀረባ ስለስተዓዘብኮ ካልኣይ ከም ናይ ታሪክ ተማሃራይ መጠን ኣብ ኣህጉርና ይኹን ካብ ኣህጉርና ወፃኢ ብመፅናዕቲ ደረጃ ዘንበብክዎን ዝረኣኽዎን ጠሊቐ ዘንበብኩሉን ወይ ዘፅናዕክዎን ናይ ዕርቂ ፈተነታት ስለ ዘሎ ዝተፈላለየ ደረጃታት ናይ ዓወት እዩ ተጎናፂፉ ግን ክምህረና ዝኽእል ናይ ዕርቂ ተመክሮታት እዩ እዚ ኩሉ ኣብ ግምት ብምታው ሓደ መሰረታዊ ነገር በኺሩ ሪአዮ ኣብቲ ናይ ኤርትራውያን ናይ ዕርቂ ተበግሶታት ቅድሚ ሕጂ ዝነበረ እዚ ከዓ እንታይ እዩ ዕርቂ ከም እምነ ኩርናዕ ዘይኮነ ተወሲዱ ዕርቂ ከም ፖለቲካዊ መሳርሒ እዩ ተወሲዱ ኣነ ከዓ መሰረት ከም ዝብሎ ዝነበርኩ ኣብቲ ፅሑፉን ኣቕሪበዮ ዘለኹ ምናልባት ብጉሉፅ ኣይበልክዎን ይኹን ግን ኣብ መንጎ መስመራት ናይቲ ፅሑፍ ዘሎ እንታይ እዩ ዕርቂ ከም እምነ ኩርናዕ ንቀበሎ ዕርቂ ከም መትከል ንቀበሎ መን ሕራይ ኢሉ ምሳና ክዕራቕ ይቐርብ ብዘይገድስ ኣነ ንዕርቂ ድልው እየ ኢልና ንኣውጅ ብኡ መሰረት ከዓ ኢምፕሊሜንቴሽን ናይ ፕሮግራማትና ቀዳምነታቱ ንስራዓዮ ከም ቀዳምነት ከዓ ዕርቂ ንበል ዕርቂ ምዘይከውን ወይ ፓርትነር መተዓረቂ ምስትስእን ዝዕረቐካ ሰብ ምስትስእን ካልእ ሜላታት ክትጥቀም ትኽእል ኢኻ ሕጂ እዚ መሰረታዊ እምነ ኩርናዕ ጌርካ እንተተበጊስካ ክትዕወት ትኽእል ኢኻ ካብ ዝብል እምነት እዩ ክትዕወት ትኽእል ኢኻ ልዕሊ ዝኾነ ይኹን ነገር ግን ንዓይ ዘገድሰኒ ናይቲ ሰልፍቲ ወይ ናይቲ ምንቅስቃስቲ ፕሮግራማዊ ወይ መደባዊ ዓወት ዘይኮነ ሃገር ኣብ ምድሓን ህዝብና ኣብ ምርሃው ዝግበር ዓወት እዩ ንዓይ ዝያዳ ዘገድሰኒ
ناي بحكي زم تقاوم تحليلات أبز تأكيبهم زلوا 11 ودبات ديوم من قصقصات ناي بحق نسون تخوينو ابنتومن دليتومن ناتي مرداته إذا ما بقيس خجبروا لهم زي بالأمنة علني. أوكي. من البات إذا ركاز الهورات أبتي استوهبك أنا يجزي وان 15 دقائق قلت في الكارب كياتكم تخليها وصفي هو جن هذا معتي زي أجزي وسيدنا ممكن زارب الله ممكن لنا بس ندابل هيجي جن نبتي قبل حتى نأتو مودتها أبز أخي بازي استسمع كفولي نجار انتهى بقون تيكون بقوتها في التوصل كم تمكروا بأونتا بمسرة أخي بازي كهلو كخون مخالو زي حدا عابي أونتاي حجي تقدادي ما كال تلق إلى زن أونتات قبلك من البات تهوه كيكون لو ما أخذ سلسلة زخانة بفلاك أتوم توم سلفتات بعصو أخي با خزاربو سلا زخانة حدا زي تي تنحنا خنزاربو لزلنا لكن بقندو هم زقدم زبلكوا كم زعينت أخيبا كله مخالو هناتي أخول أخيباتات كا أي جبرنان زجبرنا أنت جبرنا أخيباتات كا أخول أي كونني مخنياتو أزيو جماعة ما عيلو زلوا بوليتيكاوي دحربايتان ديزلنا بوليتيكاوي قرص مدرن ديزلنا نتي جماعة ما عيلو زلوا نخنا حوية نتي أزيو تجافي حبز خنن زي خنن مخنياتات أزي تمازي تفاني نزوله polarized كوي نزوله بوليتيكاوي هو هاجرنا نبنبور نخن مرسو حدا خلته أخلناني سلزي معرة زبزحنا يا خمسة عينات أخيباتات إيو تي مقرامة محواي تمعراك كمت سلزي إزي عبي أبركتو يزول أبتي ألوتاوي جينا حد متأمان كم زي الله تردي حد متأمان راح زي كونه من البات تاريخاوي متفنانات جينا مع البوي رخبون زلوا هجي تعزبوا يا خاتي تي توني خون تي أبمونجو مسمرات بحال نجارات وي كال نجارات تعزبوا له جي تزيد له درجاناي محواي بس إحنا هيليناي بس إحنا نزلنا حجي نقدمي طرح نسوقون ديمقراطياوي إرترا طرح ندل يزبحال زلو كل جزء نكتمالي حالفيو سلام مسرخبنا هنركبوا لينا طرح يزبحال زلو حتى جن تنايت مالك هاي تسامع مع كلهم كله خن صباح تسامع معي تخليني خ تنايت مالي حركايو معلبي خايب صح كيان كله لو متأمامين كابحنس أخسر راح يتخليني سلذي تاريخ سي ولا تمالي تفت أما يكون ده أمبر تاريخ كل جزء كبيبنا يزوله كابو تنتقلنا متأخن كيدا ينخلنا إذا أحد خبتي أدلاينتنا هجراو عرقي إيو ممليسو عزيزو زرياني بقالوتاون كريوي كيلن سوتي بحري ناي بوليتيكا إرترا خوي نتصنح قداي مثلاً بزي أقد أمزي ناب حزبي ناب سماعي كتم حلال فوز دل ملختي انتهى لك بحث بلد كم حلال فوز دل ملخت انتهي بوليتيكا وفلياتنا حج بزي قدس ديمقراطياوي بحق منجستي تمرح منجستي بحقي تمرح منجستي مسرتنا ون تفليات هند بتاعك تقفني سو تمالي فليات نيرونا لو فليات لنا صباح كاخلونا لذي يا نزل فليات كن كم جانا أنا خانو قدر نخل حد بمرردة جزية وسيدنا ببترا سمع مدممات مسارتهون يقرأ أب مبهال أبناء حلف يقرأ تباهلنا ممهارج النتقام واللسكة تتبدل لسكة نحاسو تباهلنا ناي مزاي بوليتيكانا يكون هوتنا بحبار مثل نقلس إيو السوق ناي جدا أبوليتيكاويان ما راح تطرح زقدف نجارة آخرين مهناتهم بمسارته عرقي ناولك وساني نحنا خمولك زي قاتات عرقي منفس عرقي كم ناتنا غيرنا وسيدنا تتقبلنا يو
ፖለቲካውያን መራሕትና ኣብ መንግስቲ ይህሉ ኣብ ተቃውሞ ካብቲ ድሌትና ወፅኦም ነዊሕ ክኸዱ ይክእሉ እዮም ስለዚ ዋንነት ናይ ጉዳያትና ፖለቲካውያን ክህቡና ኣይንፀበዮም ዋንነት ናይ ጉዳይና ባዕልና ወሲድና ኣብ ፖለቲካውያን መራሕትና ኢምፖዝ ንግበሮ ያኔ ملسي نحطواتكم سلام عدلو تريدي مدرخ بمجمرتا ابتمنا باي تقاريبهم زستفهلون كابيلا بيلو ارحقهم كون حبريتا زبون تحستوتات ناي مدباتكم زلون ادناقات لكم زخنك حبر دليم بفلاي كابورحات تقم تغلتشن 15 استدرعو حدست مدبات حبريتا بزحنة راديوكم كجزفن مس ميزان رديت سمعت زخدو تحستوتات كبازحون غيرو مالوم صلوات تحستوتاتكم يبرغ ملاو دما كابتي اوشت هاجر كوينو علتاو مدباتكم نمكتتال زي فرح زلو هزبنا نمردو ايتقمنيوم افنوكم تنبيركم من كاب زلوكم مدبات تمالالاسي عملكم كم زخنلا زي ما تاتني زلا مدب حتوتات تتخاتل تقبيلا تملس مدب ملس نحتوتاتكم يام لومي كأربعة اللي زلخو حتو نمسرح هاجراو عرقي التملكت يام هاجراو عرقي انت مالتيوم بخميز امسل مسرح حاليفون انتاي زمسل بايتا تنصيفلون يوخه زعمام مسرح هاجراو عرقي كاستبهللومن كملسومن زلو قدلات عينوتيوم بعند رؤسوخا مسرح تكباري هاجراو عرقي اب هاجرنا بخمي منقدي مزقلسيو زمحر عندهم قلاتي زخبرك عندهم من زقربك حتوتات ازينا ندمسقنا حتوتاتك بخمس سعب كنملس كنفتن هاجراو عرقي سمو كم زنطرو ابوشتي حانت هاجر سريتو زصنحه عبلله حدا وغن زدفقو هاوخن مبددالن معراي زنقل نصح تبغسويم اتني عرق تبغسو مكبارن ممللان زيغاتا تهاجر نمهداس نصنح عبللان بدلن حدا وغن قيدكا ናይ ምርድዳን ምጽዋርን መንፈስ ንምንጋስ ተበዳሊ በደሉ ዝፍለጠሉን ዝከሓሰሉን በዳሊ ድማ በደሉ አሚኑ ይቅረ ዝብለሉን ወዕለቱ ብፍርዲ ክምዘን ምዃኑ አሚኑ ዝቀረበሉ ዝተሓልፈ ጸገማት ከም መወከሲ ተወሲዱ ኣብ መጻይ እቶም ጸገማት ባይታ ክስኑን ደጊም ክኽሰቱ ዘይፍቅድ ሃገራዊ ሕጊ ክሰምር ጥራይ ዘይኮነ ነቲ ሕጊ ዘውሕሱ ትካላት ሃገር ሓይሎም ክድራዕ ዝድርኽ ተበግሶ ከም ዝኾነ ይዝንገር እዚ ክውን ክኸውን ተኾይኑ ግና ብስለት ንቕሓት ከምኡውን ረብሓ ኩሉ ደው ኢሉ ዝቐውም ናይ መጻኢ ራእይ ብምቕዳም ኣብ ምትሕድዳግ ደጊም ፍቓር ምትህንናጽ ምክሓስ ከምኡ ድማ ተግባር ዝገልጾ ምትእማን ዝዓሰለ ሃገራዊ መንፈስ ክሰፍን ኣገዳሲ እዩ ነዚ መንፈስ እዚ ብቑኑዕ መኣዝን ጓስዩ نحدا وغن أربيحو نتكال وغن زعمت سرعات دقيم كي محدر غيرو تتنكيقو زفقرن داقم زتعاقبن كفوت بوليتيكا بايتا قوامنتن تكالاونتن زبهق هاقراو حيل دمايو هاقراو عرقب أندو بدل زسنفو بتانونت هاقر كيمت يعلمو استبدل حبرة السب استبدلو كبقع تقاليسو مستعاوته ويون استبدلو نقبقع استقالسا بوليتيكيان حيلتات مستعاوته هاجر أبوه متحسابن متبتابن أتيا كي تودغن لعلاوي تمرتا كي شرفن كابزبل أرادة أدم ما يزبقاس مسرح هاجراو عركي كعوات انتغينو جنا كستبهل اللوم زقباء كلتا أقدس ترديتات اللو ها بدالن تبدالن كقراربو كزاتيو كريتان يقريتان كمبلالسو بدالي كقسات تبدالي ككحاس كم زقباء كأمنو حلوف كيرسع نمتساقنا كيتسألو كسمامعو زقل حبراو امنتو كم زلوم رقاقات انت زيلو دما نقهلو متعات لا استفدت اما بدل حق خمسوغنا إذا حق زي كم زي قات اما نمخحادو كم زي كال اتبدل اتي كم اتفت اما امين كان تقبل كان دما
كم هاجراو حتى كتقصون نخدقم فتيمو زي فكر هاجراو حقي كتسمرن زقل ديمقراطية بايتا كم بسر لادله مفلات مسرح هاجراو عرقي حنت هاجر نزوم حقتات ازيوم كيتأمتن نعاتهم وكيلو كي محدرن كعمم انت تفتينون كعوات زلو تغلو ازيو تسبيبيو زغبرك عندهم كلاتي اب إرترا زلو كنت بدالي مالت مجلس إرترا اب لعل تبدالي مالت هزبي زاقيت مسامرو اوشيتو بمهلاو بدال تعاليو اتكبدال تسألها هزبن بدلو كاليا زك على سازلوا بوليتيكان حيلتاتون زونون وحق انيا ديمقراطية بايتا مستند فتراي اكاونا مسرح هاجراو عرقي مستمكرو كالوت هاجراتن اند الله فنكا كرئن كعممن زكاليو مباركز زخبرك عندهم حتوها تملسو كون تسفان دا قبرنا نلومي زدلنايو مدملسن نحتوتاتكم ابستفتسيمولو سلام زخبركم سمعتي نايلوم مدبنا المززام تمو زينو تحستنهم ኣብቲ ኢትዮጵያ ተወሪሩ ዘሎ መሬታዊ ግዛት ኤርትራ ኣብ መንጎ ንስልያ ዝዋፈሩ ኣሃዱታት ክልቲአን ሃገራት በብግዚኡ ዝኽሰት ብረታዊ ጎነፂ ይቕፅል ከም ዘሎም ምንጭታትና ካብቲ ከባቢ ኣቃሊሖም ኣብ ሰዓታት ወጋሕታ ናይ 31 ታሕሳስ 2015 ኣብ ከባቢ ደንበ ሕምብርቲ ናይ ባድመ ንስለላ ኣብ ልዕሊ ዝተዋፈረት ኣሃዱ ሓይልታት ምክልኻል ኤርትራ ካብ ሰራዊት ኢትዮጵያ አንደበታዊ ምጥቃዕቲ ድሕሪ ምክያዱ ንሓደ ሰዓት ዝቐፀለ ምልውዋጥ ተኽሲ ከም ተረኣየ ከም ሳዕቤኑ ህይወት ዛጊት ዝተነፀረ ቁፅሪ ወተሃደራት ካብ ክልቲኡ ወገናት ጠፊኡ ከም ዘሎ ክፍለጥ ተኻኢሎም ኣብቲ ከባቢ ከምዚ ዓይነት ተሪኦ ከጋጥም ንፈለማ ከም ዘይኮነ ዘረድኦም ምንጭታትና መንግስታት ክልቲአን ሃገራት ነቶም ተሪኦታት ኣመልኪቶም ዝኾነ ሓበሬታ ክህቡ ከም ዘይመርፁ የረድኦም بمسارة ናይ መወዳእታን ቅያድን ውሳኔ ኮሚሽን ዶብ ኤርትራን ኢትዮጵያን ባድመ መሬታዊ ግዛት ኤርትራ ምዃኑ ተነፂሩ እንዳሃለወም ኢትዮጵያ ነቲ ውሳነ ረጊፃ ወተሃደራዊ ምምሕዳራውን ተተቐርፂ ኣብቲ ከባቢ ተዕስክር ከም ዘላ ይግለጽ مكوناتن أبلاتن مدبر تعليم سوا عبد الرحاد عامت أبزكاد ودقسن نايم زنقع مدبن سلسة دك أنسيتهم هاروار سيكالو ناي ربع برجرد أتوا عامت كم زوردن مجساتنا حبيرهم أتنا بتنايم زنقع مدب بحيل تتسوي أن توسيدن بحلفتن علمتن زت عامت أدك أنستيوم كرتاتن أبحدك كم زلو زملكتهم مجسات بفلاي حانت كابتن قديات ورد عاسيام روين كبيرن بمنبارو أبو سبيتال سوا حكمنا ورديت كم تقبر اللافريتهم نتزي حلفنتو تكبر زفتهم حلفتي كم تقيدو يقلتو كانتلو كم نمود بشفنو كدقس كم زغاني إزمات أب مسكارتم نفس دت زنبح إيرتران توافيروم إن نفسه من هجدفن من جلو العتاو زغان زلو قلال علوت وتهدوان حلفتا قرنام مرببات روح ميسف حكم زلو يقلت ألوم أبزوان زتهم وتهدران حلف دلدول ناي مقعد ياقلقلوت بمقرب ناي متسانحن موفارن تحتقارت بمورادن نمسمر قارورا بورت سودان كم كاند مساقرات قملو يرأيو كم زلو قفلت انكلوم نقرقسم هوتيل كم وحس متسانحي مرة خبر مبقسن بوتاتهم كساقرو لعلمة انقنزب زخوف لزيقاتات كيروم حازي أمو كم زلو تحبيروم استكبار زي كابت زدقاق زلزرات زي حلفو منقس إيرترا استخولا كم زي كونن اتواتي لبتهم متهدران حلفتي محادر كم زلون زملكات المجساتنام كاب اسمران كالوت عبيت كتماتاتن هاقرنا في سودان كساقرو زهقون زيقاتات مسوكالتتهم متهدران حلفت تراخيبهم استزاربهم قطر سليد ان حالتات مكل خال إيرترا بزوخنا مكاين تتعينهم ناب قرقسم هوتيل كاوتو كم زقبار شعبوب منقدك أرورا أبيلوم ناب بورت سودان بزوات حدما $6 أمريكا ناب إيدتهم متهدران حلفتي كم زاعتو أفريتهم መንግስቲ ኤርትራ ውሽጢ ሃገር ውዳብ የበረኻሉ ኢሉ ንስግኣሉ ሱቱር ቃል ስንምድኻም ዞላ ኣማራጭታት የተግብራብ ዘለወሉ እዋን ብሰለስተ ጥሪ ኣብ ከባቢታት ኣኽርያን ዕዳጋ ዓርብን ኣባላት ፀጥታ ብምውፋር ንዕላል ይኹን ስራሕ ዝተኣከቡ መናእስያት ክብትን ከም ዝወዓለ መንጭታትና ካብቶም ከባቢታት ሓቢሮም ኣኽርያን ዕዳጋ ዓርብን ማሕበራዊ ምትእኽኻባት ልዕሊ ካልኦት ከባቢታት ኣስመራ ዝንፀባረቐለን ከባቢታት ከም ዝኾና ዝፍለጥ ኮይኑ ኣብተን ከባቢታት ዘለው ውህደትን ሓበራዊ ርድኢት ዝደፍእ ብምዃኑ ኩለንትናም ቅስኣሳት ነበርተን ቀጥታ ቁጥጥር መንግስቲ እንዳተኻየደሉ ይጸኒሖም ዝኽበርኩም ሰማዕትና ጽማቕ ዜናዊ ትሕዝቶ ናይ ሎሚ ሰሉስ
ኣብ ዝተፈጸመሎ زخبركم زخبركن سمعتنا نلوم زدلنا تحستو راديو دمت مدرخ أبز نزازم أبز متصب استفليت حستو كسان رخب سلام